ህይወት ናይ ምርጫ ጉዕዞ እዩ ካብ ንበራበረሉ ጀሚሩ ክሳብ ርእስና ንዕርፈሉ ሰዓት ነፍስ ወከፍ ውሳነ ነፍስ ወከፍ ሓሳብ ነፍስ ወከፍ ቃል ነተነድግፎ ዛንታ ህይወትና እዩ ዝቐርጾ ገሊኦም ጽቡቕ ጅምሩ ሞ ግን መወዳቱ ትራጀዲክ ይኸውን ገሊኦም ተሰቢሮም ይጅምሩ ሞ ቅድሚ መወዳታ ግና ጽባቐ ይረኽቡ ሎሚ ድማ ዛንታ ክልተ ሰብኡት ከካፍለኩም ደልየለኹ ክልቲኦም ኣብ ናይ መወዳታ ሰዓታት ኣብ ጥቓ መድሓኒት ዓለም ኢየሱስ ክርስቶስ ደው ኢሎም ነይሮም ክልቲኦም ሓጥኣን ኣብ መንኮም ተሰኪሞም እዮም ክልቲኦም ድማ ሳዕቤን ተግባራቶም ኣጋጢምዎም እዩ ይኹን እምበር መወዳእታ ዛንታታቶም ከም ሰማይ ምድርን ዝረሓሓ ኮይኑ ተዛዚሙ እዚ ዛንታ ብዛዕባ ይሁዳ አስቆሮትን እታ ኣብ መስቀል ዝነበረ ሽፍታን እዩ ነፍስ ወከፍ ሎሚ እንተንፍሶ ትንፋስ ትምህርቲ ስለ ዝኸውን እስከ ብይሁዳ አስቆሮትስ ንጀምር ኢየሱስ ጓና ይነበረን ካብቶም 12 ዝተመርጹ ደቀ መዛሙር ሓደ እዩ ምስ ወዲ ኣምላኽ ተጓዒዙ ዕውራት ክርእዩ ሓንካሳት ክመላለሱ ሙታቱን ክትንስኡ ርእዩ ይሁዳ ተዓዘብ ጥራሕ አይነበረን ንሱ ዝእመን ብጻዩ እዩ ነይሩ ኣብ ጎኒ ብርሃን ዓለም ኮፍ ኢሉ ዝነበረ ሰብ ገና ኣብ ውሽጢ ልቡ ግን ጽላሉ ዝሓዘ ሰብ ነይሩ መጽሓፍ ቅዱስ ይሁዳ ምስ ስዕረ ከም ዝተቃለሰ እዩ ዝነግረና ናይ ደቀ መዛሙርት ቦርሳ ገንዘብ ብሓላፍነት ተባሂብዎ ብዙሕ ግዜ ካብኡ ንርእሱ ይሕዝ ነይሩ ይብል ገና ግን ኢየሱስ የፍቅሮ ነይሩ ማዕለያ ዘይብሉ ዕድላት ይብዎ ኣርክውን ኢሉ ጸዊዕዎ ይሁዳ ግን ምርጫ ገይሩ ብ30 ቅርሺ ዋጋ ናይ ሓደ ተራ ባርያ ነቲ ንጹህ ደም ክርስቶስ ክጠልም ተስማሚዑ ኣብ ኣትክልቲ ቦታ ጌትስማኒ ኣብ ትሕቲ ሽፋን ጸልማት ይሁዳ ንኢየሱስ ቀሪቡ ብሰይፊ ዘይኮነስ ብጸርፊ ዘይኮነስ ብምስዓም ምልክት ፈሪ ናብ ተግባር ክሕደት ቀይርዎ ኣብታ ሓንቲ ኣጋጣሚት እያ ይሁዳ ንዘለዓለም ብሳንቲም ነብሱ ናብ ጣዕሳ እንዲድዋ ሕዚ ድማ ብዛዕባ እቲ ዘይፍለጥ ግን ክዓሽፍ ተሰራቒ ከላለየኩም ኣብቲ ካልእ ሸነኽ ናይዚ ዛንታ ሓደ ሰራቒ ደው ኢሉ ኣሎ ስሙ ይንፈልጦን ኢና ታሪኹ እውን ኣይንፈልጦን ኢና ገበኑ ጥራሕ ኢና ንፈልጦ ከምኡውን ዝተቐበሎ ፍርዲ ገበነኛ ዓማጺ ብሕጊ ዝተወግዘ ብሕብረተሰብ ዝተነጽገ ብደቂ ሰባት ዝተረስዐ እዩ ነይሩ ኣብ መዓልቲ ስቕለት ግን ኣብ ጎኒ ኢየሱስ ኣብ መስቀል ተሰቒሉ ኣብተን ናይ መወዳእታ ሰዓታት እዚ ሰራቕ እዚ እቶም ህዝቢ ነቲ ኣብ ሞት ዘሎ መድሓኒት ክላገጹን ከለዉ ይዕዘብ ነይሩ ኣብ መወዳእታ ንሱ እውን ምስቲ ጸርፊ ተጸንቢሩ ድሕሪኡ ግን ሓደ ነገር ተቐይሩ ካብ ኢዱ ኢየሱስ ደም ክፈስስ እንከሎ ፍቕሪ ብስቓዩ እናደመቐ እንከሎ ልቢ ሰራቒ ይልስልስ ነይሩ ኣብ ማእኸላይ መስቀል ገበነኛታት ዘይኮነስ ንጉስ ይሩ እዩ ኣብተን ናይ መወዳእታ ኣጋጣሚታት ሳምብኡ ንምትንፋስ እናተቓለሰት ዓለም ፈጺማ ዘይትርስዖ ጸሎት ሕሽኽ ኢሉ ኢየሱስ ኣብ መገስትኻ ምስ ኣተኻሲ ተዘከረኒ ኢልዎ ናይ ስነ መለኮት ዲግሪ የለን ፍጹም መዝገብ እውን የለን ነዊሕ ሃይማኖታዊ ኣገልግሎት እውን የለን ቅኑዕ ልቢ ጥራሕ ከምኡውን ቀሊል ተስፋ ዝሓዘለ ልመናን ይሁዳ እቲ ዝገበሮ ዘስካሕካሕ ምዃኑ ምስ ተረድአ ብሓዘን ተመሊኡ ነቲ ገንዘብ ክመልሶ ፈተነ ንጹህ ደም ጠሊመ ኢሉ እውን ተናዚዙ ይሁዳ ግን ካብ ሞት ዘስዕብ ጌጋ ፈጺሙ ኣብ ክንዲ ናብ መስቀል ናብ ካህናት ይጎዩ ይቅርታ ኣብ ክንዲ ዝደሊ ምህዳም ይመሪጹ ብተስፋ ምቑራጽ ተሃሊኹ ህይወቱ ወሲዱ ኣብ መኣዲ ጸጋ ኮፍ ኢሉ ዝነበረ ወዲ መዝሙር ግን ካብኡ ርሒቑ እዩ ዝሞተ እቲ ሰራቕ ግና ዝተፈለየ መወዳእታ ይረኺቡ ኢየሱስ ደም ኣባዒንቱ ኣብ ድምፂ ድማ ፍቕሪ ሒዙ ክሳብ ሕጂ ንዘለዓለም ዝቃላሕ ቃላት ተዛሪብዎ ብሓቂ ብለካ ሎሚ ምሳይ ኣብ ገነት ክትህሉ ኢኻ ኢልዎ ሓደ ሓጢኣተኛ ብኩሉ ምድራዊ መልክዕ በደለኛ ናብ ዘለዓለማዊ ክብሪ ተቐቢሉ ከኣምን ስለ ዝመረጸ እዚ ዛንታ እዚ ክሳብ ሕዚ ኣብ ሃይማኖታዊ ትምህርትታት ዓብዪ ትኹረት እንዳረኸበን ትምህርትታት በብዋኑ እናተዋህበን ይርከብ ስለዚ ብኸመይ ትጅምር ኣይኮነን ብኸመይ ትውድእ እዩ ይሁዳ ኣብ ጎኒ ኢየሱስ ይጀሚርዎ ኣብ ጥፍኣት ግና ተዛዚሙ እቲ ሰራቒ ብናዕቢ ይጀሚሩ ኣብ ምድሓን ግን ተዛዚሙ مرقزيخا
بزي نصح لبي ترقم يولن ناب قدسان نقرات مقرب نقدس هيوت وحسنا يهوني يهودا ود مزموري نيرو اتسرع دما قبننيا نيرو سماي جن حدا خباتهم طرح يتقبلو اتخالي كابزين نمهارو ندحريت كتملس كدنقو يبلكان اتسرعي ابتاني مودات تنفاسو انتخونه محرت املاك كبصحو لبو ندحريت ماليسو كالي تسفى مراتون يدلن يهودا حاتياتو يقرخ بهاللو زي خل عبي مخانو امينو مسكال جن اوي نيرو ابز حجوان انا نسخان ام مسكلاو منقد دولنا لنا كل لبي مرجعت تسكيمو يزلو سلازي اب حاتياتنا اب تعسنا ويون اب جيغاتاتنا خنطابق دينا ويس كم تسرع ازغبرو عينتنا نام مسكل كنال علينا زانتا يهودان سرعون طرح زي كونس زانتا نخلاتنا مستياتيو نهيوت كان نهيوتين زنصبارق مستيات كلتيوم دبنياتات كلتيوم اب تقاد حنات دويلهم حدا طرح جن يدو زرقيحو لمون سماي نتن قللتن قنعنان قالات يسمعي زلو غويتا تذكرني انت بالكايو كم عمق لبها خغبرو